ምዕራፍ 3፣ ፈተና ሓረግካ። ንሱዳን መዓስ ኣቲኻ? መዓስ እሞ ክብሎ? ኮታ ሱዳን ኣብ 1956 ናጽነታ ክትወስድ ከላ ኣብኡ እየ ነይረ። ኤርትራ ኸኣ ሽዑ ቀስ ብቐስ ብኢትዮጵያ ትጉበጥ ነይራ። እዚ ኸኣ የተሓሳስበኒ ነይሩ። ሕጂ እውን ገለ ግዲ ክብል ደልዩ ሰሓቐ ገርጊስ። ይገርመካ እዩ፣ ገሊኡ ብማይ ገሊኡ ሰኣን ማይ ዝበሃል ከምዚ ናይ ሱዳን ምስ ተረኽበ እዩ ድማ በለ። ከመይ ማለት? ርኢኻ፣ ናጽነት ዝኣክል ክቡር ነገር እንግሊዝ እንኩመ ተቐበሉና እንተበልዎም እንታይ ኢሎም መስለካ? ባዕደል ፍጡር፣ ድሕሪ ቁርሲ ኢሎም እዩ ዝበሃል። ሱዳናውያን ሓላላት እዮም፣ ብፍጡር ጸወታ ኣይፈልጡን እዮም። በቃ ሰዓት 10 ምስ ኮነ ኩሉ ሱዳናዊ ክኾምስዕ ኢኻ ትርእዮ። ንሕና ኸኣ ንስለ ናጽነት ብዙሕ ከፊልና። እዋእ፣ መባእስቲ ከየጸበቕልካ እኳ ዝበሃል። ግደፎ ናትናሲ። ኣስተንተነ ገርግስ። ገርግስ ፈለማ ዝረገጻ መሬት ሱዳን ከተማ ከሰላ እያ። ኣብታ ከተማ ምስ ብዙሓት ኤርትራውያን ከም ዝተላለየን ንብርክት ዝበለ ኣዋርሕ ኣብ ጀራዲን ይሰርሕ ከም ዝነበረን ይዝከር። ካብኡ ናብ ፖርት ሱዳን እኸደልካ። ኣብኡ እውን ምስ ገለ ሰባት እላለ። ሽዑ እዋን ኣብ ዓድና ሕምስምስ እዩ ዘሎ። ምስቶም ኣዕሩኽተይ እንክንራኸብ ከኣ፣ ገለ ደሃይ ዓዲ እስከ ሃበና ንበሃል እሞ፣ ኣዕሊልና ኣዕሊልና ኣብ መወዳእታ፣ እንግሊዝ ናይ ኢዱ ይስኣን፣ ተጻወተልና እባ፣ ተጻወተላ እባ ነዛ ዓዲ እናበልና ንሓዝን። ኣብ ሱዳን እቕመጥ እቕመጥ፣ ሓደ መዓልቲ ግን ቁም ነገር ዘለዎ ዘረባ ሰምዓልካ። ወዮ ናጽነት ኤርትራ ዝብሉ ኣንጻር መግዛእቲ ክቃለሱ ይሓስቡ ኣለዉ ዝብል። ለካ እዚ ኩሉ ሓሳብ ዝብገስ ዘሎ ኣነ ከይፈለጥኩ ኣብ ማእከልታ ዝቕመጠላ ዘለኹ ፖርት ሱዳን እዩ። ብውሽጢ ውሽጢ ቀስ እናበለ እቲ ወረ ይመጻና። ምስ ሓደ ካብ ተሰነይ ዝመጸ ሳልሕ ዝብልዎ ዓርከይ ከኣ ናብቲ ሓረካ ምንቅስቓስ ሓርነት ኤርትራ ዝበሃል ናይ ፖለቲካ ምንቅስቓስ ንኣትወልካ። ገና ሽዑ እዩ ዝጅምር ዝነበረ። ከምኡ እናበለ ነዊሕ ምስ ቀጸለ ኸኣ ንኢትዮጵያ ብብረታዊ ቃልሲ ኢና ክንቃለሳ ዝብል ዘረባ በቶም ዝወደቡና ተገልጸልና። ግርም፣ በሉ ጠበንጃ ሃቡና ክንከይድ በልናዮም። እቲ ዘሎ ብረት ውሑድ እዩ። ንስኻትኩም ኣብቲ ዝቕጽል ተዓሊምኩም ንሜዳ ክትወጹ ኢኹም። ክሳዕ ሽዑ ስራሕኩም ስርሑ ተባሃልና። ኣብ መንጎ እዚ ሎሚ ዶ ጽባሕ ንሜዳ ንወጽእ እናበልና ከለና፣ እቲ ብሓንጎልና ዘይነበረ ዘሰንብድን ዘጉህን ጉዳይ ሰማዕና። እንታይ ኮይኑ መስለካ? በል ስማዕ። እቶም ናይ ሓረካን ናይ ጀብሃን ተጋድሎ ሓርነት ኤርትራ ኣብ ዒላ ጻዕዳ ንሓድሕዶም ተቓቲሎም። እዝስ ኣይሕዝንን? ኣየጉህን ዶ? በቃ በዛ ነብሰይ ትሩፍ ድሕሪ ደጊም ኢለ ናብኣቶም ገጸይ ከይሓስብ ምሒለ። እዋእ፣ ኣነ ዝተጸበኹ ምስ ጸላኢኻ እናተወጋእካ ምቅላስ። እቲ ዘጋጠመ ኸኣ ግርምቢጥ። ሓዊ ንሓዊ ዝቃተለሉ እንተኾይኑ ደኣ መዓስ ቃልሲ ኮይኑ? ኢለ ሽዓ ሰንበድኩ። መሊሰ ብኣ ገይረ ንታሕቲ ገጸይ ተዓዚረ። ናበይ ንታሕቲ? ካብ ፖርት ሱዳን ንደቡብ ገጸይ ናብ ኮስቲ እትበሃል ዓዲ። ተጓዓዛይ ገርግስ ሓደ ካብ ፍሉይ ትዕድልቱ እቲ ቀልጢፍካ ቋንቋ ናይ ምቕባል ዓቕሙ እዩ። ቋንቋ ኣምሓርኛ ካብታ ንልዕሊ ሓደ ዓመት ዝጸንሓላ ጎንደር ተማሊኡ። መሬት ሱዳን ካብ ዝረገጸላ ህሞት ጀሚሩ ኸኣ ዓረብኛ ከጽንዕ ጀመረ። ገርግስ ቀስ ብቐስ ኣብ ከባቢ ጻዕዳ ኒል ዝተደኮነት ብደማዚን እትፍለጥ ቁሸት ኣብ ሓደ ብኢጣልያውያን ዝውነን ሰፊሕ ጀርዲን ክሰርሕ ከም ዝጀመረ፣ ድሮ እውን ጎኒ ጎኒ እቲ ቋንቋ ዓረብ ንምምላኽ ዝገብሮ ጻዕሪ ካብቶም ኢጣልያውያን ቋንቋ ጥልያን ቆርጠምጠም ክብል ከም ዝፈተነ ይዝከር። ርኢኻ፣ ቋንቋ እንግሊዝ ኣብ ቤት ትምህርቲ ከኒሻ ከለኹ ኒው ተስታመንት ክንመሃር ከለና ሰረት ሒዘ ነይረ። ከንብብ ይኹን ክረዳዳእ በቒዐ ነይረ። ኣብ ቋንቋታት ዓረብ ይኹን ጥልያን እውን ኣይሓመቕኩን። እንደይ፣ እቲ ርእሰይ ቀልጢፉ እዩ ቋንቋታት ዝቕበል። ኣነ እውን ኣብ ቋንቋ እግደስ እየ ድማ ይብል። ገርግስ እቲ ናይ ጀርዲን ስራሕ ተበሪህዎ ንገለ እዋን ሰርሓሉ። ምስ መሳርሕቱን ኣስራሕቱን ጽቡቕ ይረዳዳእ ከም ዝነበረ ይገልጽ። ገርግስ ኣብ ርእሲ እቲ ናይ እንዳ ፎርኖ ሞያ፣ ሞያ ጀርዲን ወሲኹ፣ ኪኖ ትግርኛን ኣምሓርኛን ብቋንቋታት ዓረብን ጥልያንን ክረዳዳእ በቕዐ። እቲ ስራሕ ጀርዲነሮ እኳ እንተፈተኽዎ፣ ክሊማ እታ ዓዲ ግን ቁሩብ ኣሸጋሪ እዩ ነይሩ። በቃ ሓደ መዓልቲ ይኣኽለኒ ኢለ። ይኣኽለኒ ማለትካ? እዋእ፣ ናብ ካልእ ቀጽል ኪድ መጺኡኒ እናበለ ሰሓቐ። ናበይ? ክትከዶ ዝወሰንካ ዓዲ ነይሩ ድዩ? እወ፣ ኣብዚ በረኻ እዚ ካብ ዝቕመጥ፣ ደሃይ ናይቶም ኣብ ግዜ ዕስክርና ጥልያን ናብ ኢትዮጵያ ዝኸዱ ዘይፈልጡንን ዘይፈልጦምን ሓወቦታተይ ከ ዘይፈልጥ ኢለ ሓስብ ስለ ዝነበርኩ፣ ናብ ኣዲስ ኣበባ ኪድ መጺኡኒ። እሞ ኸ ደኣ ተመርቂፈ ግዲ? ሕጂ እውን ተጓዓዛይ ገርግስ ነታ ገለ ቅያር ክዳን ምስታ ዘይትፍለዮ ኒው ቴስታመንት ዝሓዘት ሳንጡኡ ኣልዒሉ፣ ካብ መሬት ሱዳን እንደገና ናብ ኢትዮጵያ ንኽሰግር ተበገሰ። ፈለማ ካብታ ዝነበራ ሱዳናዊት ቁሸት ቁሩብ ንደቡብ ተነቑተ እሞ፣ ኣንፈቱ ንምብራቕ ሒዙ ቀጸለ። ዶብ ሱዳን ሰጊረ፣ ብኣሶሳ ዝበሃል ዓዲ ገይረ፣ ሓንሳእ ብእግሪ፣ ሓንሳእ ንሰብ መካይን ተማልኡኒ እናበልኩ፣ ድሕሪ ኣዝዩ ነዊሕ ጉዕዞ ኣዲስ ኣበባ በጺሐልካ። ኣዲስ ኣበባ ግን እንድዒ ኣይፈተኽዋን። ብዙሕ ኮፍ ኣይበልኩን። ነቶም ሓወቦታትካ ከይረኸብካ ዲኻ ክትቅጽል ሓሲብካ? ገሪሙኒ ሓቲተዮ። ብሰንኮም እንድያ ደኣ ባህ ምባል ኣብያትኒ። ድሕሪ ክንደይ ኮለልን ምጥያቕን ምስ ረኸብክዎም፣ ኩሉ ነገራቶም ተቐይሩ ረኺበዮ። ከምዚ ጓና ኮይኖም ተሰሚዑኒ። በቃ ዳርጋ ብዙሕ ኣይጸናሕኩን፣ ነዛ ሳንጣይ ኣልዒለያ። ሕጂ እውን ሰሓቐ። ሕጂ ኸ ናበይ? ናበይ እሞ ክብለካ፣ ናብ ሶማልያ? እዋእ፣ ደንጺኒ። ብበርበራ ገይረ ንባሕሪ ክሰግር እየ ሓሲበ። ሃየ! ኣርሚሙኒ ሰሚዐዮ።